ሻሎም ሻሎም ቤተሰብ እግዚአብሔር ኣምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ከመይ ጸኒሕኩም? ሎሚ ብኣዝዩ ኣገዳሲ ዝኾነ ሓበሬታ እየ መጺእኩም ዘለኹ። ሎሚ ከምቲ ኩሉ ግዜ ንጎ ናይ መዓልቲ ቃል ንካፈሎ ንመዓልቲ ድኸውን ቃል ኣይኮንኩን ሒዘልኩም መጽእ ዘለኹ። ሎሚ ኣብ ቅድሚና ኣዳሊናያ ዘለና ኣዝዩ ኣገዳሲ ዝኾነ ነገር ምሳና ኣብኡ ሓቢርኩም ክትሰርሑ ምሳና ኣብኡ ሓቢርኩም ክትደጋገፉ ዕድመ ከቕርበልኩም ኢለ መጽእ ዘለኹ። እዚ ድማ ዓብ በረኸት ንሂወትኩም እዩ። እግዚአብሔር ኣምላኽ ስሙ ይባረኽ። ብዝተፈላለየ መንገዲ ከም እትፈልጥዎ ቤተ ክርስቲያንና ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ይድበሃል። ንኸባቢ 5 ዓመት ድኾን ድማ ብዝተፈላለየ መንገዲ ሕጂ ናብ ሻድሻይ ዙር ዝኸይድ ዘሎ ዓመት ናይ መንእሰያት ዘገርም ዝኾነ ናይ ስልጠና ጊዜታት ነዳሉ ጸኒሕና ኢና። ብጣዕሚ ኣዝዩ ጽቡቕ ዝኾነ ውጽኢት ተጽዕኖ ኣብ ልዕሊ ብዙሓት መንእሰያት ክንሪኤሉ ጸኒሕና ኢና ማለት እዩ። ኣምላኽ ረዲኢና ድማ ንብዙሓት መንእሰያት ካብ ዝተፈላለየ ቦታ መጺኦም ነዚ ዘገርም መኣዲ ናይ እግዚኣብሔር እንዳተኻፈሉ ክሳብ ሕጂ ክመፁ ጸኒሖም እዮም። ሕጂ ድማ ኣብ ቅድሜና ዘሎ ማርች ኣብ ቅድሜና ዘሎ ጁላይ ቅሬታ ካብ 15 ጁላይ ክሳብ 19 ጁላይ ንመንእሰያት ንካምፕ ምሳና ሒዝናዮም ክንከይድ ኢና ማለት እዩ። ካብ ሶኒ ክሳብ ዓርቢ ክኸውን እቲ ፕሮግራም ኣብዮም ምሳና ክሓድሩ ኣብዮም ምሳና ክቕንዩ ኣብኡ ድማ ብዙሕ ዝኾነ ፕሮግራማት ኣዳሊናሎም ኣለና። ብዙሕ ዝኾነ ስልጠናታት ተዳሊሎም ኣሎ። ስለዚ ኣብዚ ተዳልዩ ዘሎ ፕሮግራም ኣዝዩ ብዙሕ ዝኾነ ወጻኢታት ይድሓትት፣ ግን እግዚአብሔር ኣምላኽ ብብዙሕ መንገዲ ድማ ክሳብ ሕጂ ክድግፈና ጸኒሕ እዩ። ሕጂ እውን እግዚአብሔር ኣምላኽ ደጋፊና ኮይኑ ኣብ ጎንና እዩ ደሎ። ሎማዓንቲ ግን ነቶም ንኣገልግሎትና ትባርኹሉ ደለኹም ብናይ መዓልቲ ቃል ድዩ ብዝተፈላለየ መንገዲ ናይዚ ኣገልግሎት ተኻፈልቲ ኮንኩም ክትመፁ ድጸናሕኩም ኣብዚ ባህደብል ዕዮ ናይ እግዚአብሔር ንሰርሖ ዘለና ድማ ሎሚ ድማ ንሓደ ሰብ ዲኹም ንኽልተ ሰብ ዲኹም ከምቲ ኣብ ልብኹም ደሎ ምሳና ኣብ ጎንና ክትኮኑ ንመንእሰያት ክትምውልዎም ንመንእሰያት ክትድግፍዎም ብናይ ገንዘብ ነገር ኣብ ጎኖም ደው ክትብሉ ፓርትነር ክትኮኑ ትደልዩ ወይ ድማ ነዛ ሕጂ ዘላ ናይ ካምፕ ጊዜ ክድግፉ ትደልዩ ንበረኸትኩም ድኸውን ዘርኢ ክዘርኡ ትደልዩ ሰባት ንዓኹም ዕድል ክበኩም ኢለ ሎማዓንቲ እዛ ሓሳብ ሒዘ መጽእ ዘለኹ። እዚ ተዳልዩ ዘሎ ፕሮግራም ከምቲ ክነግረኩም ድጸናሕኩ ባስ በዓልና ኢና ካብ ዝተኻሪና ክንከይድ እንደገና ካምፕ ሙሉእ ኢና ተኻሪና የደለና ዓብ ካምፕ ብዙሕ መደቀሲታት ዘለዎ ኩሉ ኢና ሒዝና የደለና ናይ 5 መዓልቲ ንመግቦም ኩሉ ነገር ድማ ምሶሖም ቁርሶም ድራሮም ኩሉ ኢና ኣዳሊናሎም ደለና። ብጣዕሚ ብዙሕ ወጻኢታት እዩ ዘለዎ። ስለዚ ኣትሊስት ብዝተወሰነ መልክዑ ደገፍ ንክኸውን ኢልና መንእሰያት ብዝሓሰረ ዋጋ ዓቕሞም ብድኸውን መንገዲ ከፍ ኢሎም ክምዝገቡ ኢና ጌርናዮም ደለና። ንሓደ መንእሰይ ስራሕ ደይብሉ ተደኣ ኮይኑ 1800 እዩ ድኸፍል። ስራሕ ደለዎም ድማ 2400 እዮም ድኸፍሉ። ተምሃሮ ድሕር ኮይኖም ከዓ 1800 እዮም ድኸፍሉ። ስለዚ ብዙሓት መንእሰያት ቁሩብ ናይ ገንዘብ ጸገማት ስለ ደጋጥሞም ይሽገሩ እዮም እና ንስኹም ኩልኹም በዚ ትከታተሉና ደለኹም ኣሕዋት በቃ ኣነ ንሓደ መንእሰይ ክኸፍል እየ ንሓደ መንእሰይ ደው ክብል እየ ንኽልተ መንእሰይ ደው ክብል እየ ንዝደለኹሞ ማለት እዩ ደው ክትብሉ ትደልዩ ወይ ድማ ወላ ንሓደ ተደይከኣልኩም እቲ ትኽእልዎ ነገራት ኣብዚ ነገር እዚ ሳፖርት ክገብር ነዚ ኣገልግሎት ክድግፎ ንዓይ እውን ንበረኸት ክኾነኒ ኣገንኹም ደው ክብል ንደሊ ኢና እትብሉ ኣሕዋት ካብዞም ንነዊሕ ግዜ ምሳና ክትከታተሉ ድጸናሕኩም በዚ ኣገልግሎት ክትባረኹ ድጸናሕኩም ሕጂ ድማ ዝጽቡቕ ዕድል ክትጥቀሙሉ ክሕብረኩም እፈቱ። እታ ግዜ ብጣዕሚ ኣትያትና ስለ ድኾነት ከባቢ 13 መዓልቲ ስለ ድኾነ ተሪፍዎ ደሎ ዕለት 15 ጁላይ ስለ ዝኾነ ካብዛ ሕጂ ድሰማዕኩማ ጀሚርኩም ቀልጢፍኩም በዚ ብታሕቲ ተጻሒፍልኩም ደሎ ቴሌፎን ደው ኢልኩም እቲ ኣብ ልብኹም ደሎ ክትሰዱ ትኽእሉ ኢኹም። እግዚአብሔር ኣምላኽ ድማ ስለቲ ኩሉ ትገብርዎ ይባርኽኩም። ኣብ ጎንና ስለ ደው ትብሉ ይባርኽኩም።
ኣምላኽ ሰማይ ብነገር ኩሉ ብምክንዋን ብፀጉኡ ምሳኹም እዩ። ንስኹም ብሉፃትን ክቡራትን ኢኹም። ሻሎም